كمبيوترنا بزح فايلات نسرحلا نعقبلا بمخانا ببزحي عمتات مستتقمنا لا تي اب كمبيوترنا زعقب ወይ ድማ ዝስነዱ ሰነዳት ኣዝየምና በዝሑ ኣብ ዝኸድሉ እዋን ሓደ ግዜ ንደልዮም ፋይላት ክንረኽቦም ክንሽገር ባህርያዊ ዝኾነሉ ግዜያት ኣሎ ማለት እዩ። ስለዚ ኣብ ኮምፒውተርና ሓደ ጽቡቕ ዝኾነ ናይ ሰርች መካኒዝም ከም ዘለዎ ድማ ክንፈልጥ ክንክእል ኣለና ማለት እዩ። ሕጂ ሰርች ንብሎ ዘለና ኣብዚ ሰርች ቦክስ ዝበሃል ኣለና። ኣብ ሰርች ቦክስ ኣቲና ኢና ዝደለናዮ ሰርች ንገብር ማለት እዩ። ሕጂ ሰርች ክንገብር ከለና ዶክመንት ክኸውን ይኽእል፣ ፋይላት ክኸውን ይኽእል፣ ኣፕሊኬሽንስ ክኸውን ይኽእል፣ ዋላው ናይ ሴቲንግስ ነገራት ክኾኑ ይኽእሉ እዮም ማለት እዩ። ዝተፈላለዩ ነገራት ሰርች ክንገብር ንኽእል ኢና። ንኣብነት ኣነ ሕጂ ፕሮግራም እንደደለየ ንኣብነት ወርድ ፓድ እንድሕር ፅሒፈ ወርድ ፓድ ኣፕሊኬሽን ኣብ ኮምፒውተር ተፃዒን ዘሎ ብቐሊሉ ኣብዚ ክረኽቦ ይኽእል ማለት እዩ። ኦኬ ካልእ እንታይ ኣሎ ዝኾነ ፋይል ወይ ድማ ዝኾነ ዶክመንት እንድሕር ደለየ ቅድሚ ሕጂ ሰሪሐ ዝነበርኩ ንኣብነት ሌሰን ገሌለ እንድሕር ደለየ እንድሕር ረኺቡ ብዚ ከምፃለይ ማለት እዩ ትሪኦም ኣለኹም። ሕጂ ፎልደርስ ኣነ ዝሰራሕክዎ እዩ ዝብል ናይ ሌሰንስ ዝመነ ዝምህረሉ ስለ ዝኾነ ኣብዚ ኣዳልየ ኣለኹ ማለት እዩ። ሕጂ ቤስት ማች ኢሉ ኣብዚ የምፃልካ ኣሎ ብፎልደር ደረጃ ዝረኸቦም ከዓኒ ኣብዚ ኣምፂልና ኣሎ ማለት እዩ። ሕጂ ካብዚ እታ ዝደለናያ እንድሕር ሌሰን 12 እንድሕር ነይራነ ሌሰን 12 ኣብዚኣ ክሊክ ገይረ ክኣቱ ክእል ማለት እዩ ወይ ድማ ክውላዕ ይኽእል ማለት እዩ። ኣብዚኣ እንድሕር ክሊክ ገይረ እታ ዝደለኻ ፎልደር ብከምዚ ንሪኣ ዘለና ትውላዕ ኣላ ማለት እዩ። ካልእ ብተወሳኺ ክንፈልጦ ዘለና ድማ እቲ ንደልዮ ፋይል ፊልተር ጌራ ክተምፃልና ትኽእል ምዃና እዛ ናይ ሰርች ንኣብነት ኣነ ናይ ሳሚ ብርሃነ ደርፊ እንድሕር ደልየ ሳሚ ለፅሒፈ ኣለኹ። ሕጂ تا نايسام برهانة درفي أبزر رخيبات لي الله جن أبزر على إنتاي تري لهم فلترز تبل الله هجي after music folder ناتين هدا غيراني روخينا find results in music بلا الله هجي after music folder ناتي سامي برهانة تبل كم زلا يرين الله مالتي كلا أب إنتاي أخا خدل دلي خزلها أب install زخونة applications دي هاد تدل زلها أب documents زول folder نات كاري هات تدل زلها وي folder دي هات تدل زلها ወይ ስእሊ ዲሃ ትደሊ ዘለኻ ወይ ናይ ሲስተም ሴቲንግስ ዲሃ ትደሊ ዘለኻ ዝተፈላለዩ ምጻልካ ማለት እዩ። ጅናምት ኣብ ሴቲንግስ እንድሕር ኣቲና ኣብ ሴቲንግስ ሳሚ ዝብል የለን ኣብ ዝምጽኢና ኣሎ ትሪኦ ኣለኹም። እዚ ነዚኣ ንኣብነት ኣነ ብዛዕባ ቮሊዩም እንድሕር ደሊ ትሪኦ ኣለኹም ብዛዕባ ቮሊዩም ናይዛ ኮምፒውተር ኣጃስት ዝገብረሉ ኣብ ሴቲንግስ እዩ። ሕጂ ኣብ ሴቲንግስ ጥራይ ክትረኽበለይ ኢለ ኣብዚኣ ሰርች ገይረ ኣለኹ ማለት ኣብ ሴቲንግስ ጥራይ ክደሊ ከም ዘለዋ ሓነ ገይረ ኣለኹ ማለት እዩ። ሕጂ ንኣብነት እንድሕር ኣብ ዶክመንትስ ከይድ ክሲ ብዛዕባ ቮሊዩም ዝብድለይ እንድሕር ኢልያ ዘይክትረክብ ትኽእል እያ ማለት እዩ። ሕጂ እዚ ካልእ መፅሓፍ እያ። እቲ መፅሓፍ ግን ኣብ ትሕዝትኡ ብዛዕባ ቮሊዩም ስለ ዘሎ ረኺባ ኣምፅያትልና ኣላ ማለት እዩ። ካልእ ኣብዚ ዌብ ዝብል ኣሎ። እዚ ከዓ ኣብ ኢንተርነት ሰርች እንድሕር ንገብር ኣለና። ኣነ ሕጂ ኢንተርነት ስለዘይብለይ እምበር ኢንተርነት እንድሕር ኣለኩም ኮይኑ ኣብዚኣ ዌብ መሪፅኩም ኣብዚ ዝደለኹምዎ ነገር ከዓ ሰርች ክትገብርዎ ትኽእሉ ኢኹም ማለት እዩ። ስለዚ ካብቲ ዌብ ዝረኸበቶ ሪዛልትስ ድማ ኣብዚ ከምፃልኩም ይኽእል ማለት እዩ። ሕጂ እዚ ሓደ ካብቲ ዝበለፀ ፊቸር ናይ ዊንዶውስ 10 ኦፐሬቲንግ ሲስተም እዩ ማለት እዩ። ሕጂ ኣብዚ እናኣተኹም ኣብ ኣፕስ ድዩ ኣብ ዶክመንትስ ድዩ ኣብ ኢንተርነት ድዩ ዋላ ኣበይ ናይ ፎልደር ምዃኑ ኣብዚ ክትነግርዋ ትኽእሉ ኢኹም ማለት እዩ። ሕጂ እዚኣ እታ ዝበለፀት ናይ ሰርች ቦክስ ኣብ ዊንዶውስ 10 ዘላ እያ። ካልእ ኣገባብ ከመይ ጌርና ኢና ሰርች ንገብር እንድሕር ኢልና ሓደ ኣብ ፎልደር ሰኣቲና ሰርች ክንገብር ንኽእል ኢና። ንኣብነት ኣብዚ ዊንዶውስ ኤክስፕሎረር ሞልእቶ ዊንዶውስ ኤክስፕሎረር ምስኣተና ንኣብነት ኣብዚ ዶክመንትስ ዝብል ፎልደር እንድሕር ከይደ ወይ ኣብዚ ሚውዚክ ዝብል ፎልደር እንድሕር ከይደ ኣብዚ ንኣብነት ኣሽሓት ዝኾኑ ደርፍታት ክህልወኒ ይኽእል እዩ። ሕጂ ኣብዛ ፎልደር እዚኣ እንድሕር ሰርች ክገብር ደልየ ኣብዚኣ ትሪእዋ ዘለኹም ናይ ሰርች ቦክስ ኣላ። ኣብዚኣ ሰርች ክገብር ክእል እየ እታ ዝደለኹዋ ነገር ማለት እዩ። ንኣብነት ናይ ሳሚ ብርሃነ ደርፊ እንድሕር ደልየ ኣነ ኣብዚ ሳሚ ለመፅሓፍ ኩላ ትሪእዋ ኣለኹም ሰርች ጌራ ሳሚ ዝብል ከም ዝረኸበት ብብጫ ሕብሪ ጌራ ትነግረና ኣላ ማለት እዩ። ስለዚ እታ ዝደለኹዋ ፋይል ኣብዚ ይረኽባ ማለት እዩ። ሕጂ ብከምዚ ጌርና ከዓኒ ኣብ ኤቭሪ ፎልደር ሰርች ክንገብር ንኽእል ኢና። ሰርች ምስ ወዳእና ኣብዛ ኤክስ ጌርና ካንስል ንገብራ ማለት እዩ ናብታ ፎልደር ንምለስ። ሕጂ ካልእ እንድሕር ደልየ ንኣብነት ኣብዚ ብዙሕ ፋይላት ነይሩኒ እንድሕር ኮይኑ ንኣብነት ናይ ተዳለወ እንድሕር ደልየ ናይ ተዳለወ ሚውዚክ ኣብዚ ምፅያትለይ ኣላ። ሕጂ ኣብዛ ላዕሊ ትሪእዋ ኣለኹም እዛ ሰርች ትብል ባር መፅያ ኣላ። ሕጂ ኣበይ ናይ ፎልደር ኢኻ ትደሊ ዘለኻ ኣብዛ ሚውዚክ ትብል ዘላሲ ብዙሕ ፎልደርስ እውን ክህሉ ይኽእል እዩ ማለት እዩ። ሕጂ ኣብ ካረንት ፎልደር እንድሕር ጌርና ኣብታ ካረንት ፎልደር ኣብታ ሚውዚክ ትብል ኣብኣ ጥራይ ትደሊ ኦል ሳብ ፎልደርስ እንድሕር ፀቒጥና ድማኒ
ኣፍቲ ኣብዛ ሚውዚክ ትብል ፎልደር ዝረኸብና ካልእ ፎልደራት ክህሉ ይኽእል እዩ ብምሉእ ፍቲ ሳብ ፎልደርስ እንኮላይ ሰርች ትገብር ማለት እዩ ካልእ ኣብዚ ካይንድ ዝብል ኣለና ሕጂ እንታይ ዓይነት ነገር እዩ ትደልዮ ዘለካ ዝተዳሎ ዝብል ዘሎ ሲ ፋይል ኔም ሕጂ ብምንታይ ትቆርጾ ኣለኩም ብዙሕ ዓመታት ኮምፒውተርኩም ዝተጠቀምኩምላ ዘይተኣደነ ፋይላት ኢኹም ክትክዝኑ ማለት እዩ ሕጂ ሰርች ጌርኩም ክትረኽቦ እንድሕዳ ደሊኹም ዝተዳሎ ዝብል ዘሎ ንኣብነት እንድሕዳ ስእሊ እንድሕር ኮይና ተዳሎ ዝብል ፋይል ኔም እንድሕዳ ነይርዋ ኮይኑ ብስእሊ ጥራይ ትደልዩ ማለት እዩ ትሪኦ ኣለኹም ሕጂ ተዳሎ ኢለ ዝደልዮ ዘሎ ከዓ እንታይ ካይንድ is equals to picture ብለን ኣሎ ስእሊ ዝደሊ ዘለኹ ማለት ሕጂ ከምኡ ዝብል ፋይል ከም ዘየለ ትነግረናላ ማለት እዩ ኣብዚ ኸይደ እሞ ደርፊ ነይሩ ማለት እዩ ለእንድሕዳ ሓሲበ ድማ ኣብዚ እንድሕዳ ሚውዚክ እንድሕዳ ኢለያ ሪኢኹም ሕጂ ናይ ደርፊ ፋይል ምዃኑ ስለ ትፈልጦ እታ ሰርች ዝገበርኳ ሚውዚክ ፋይል ኣብዚ ረኺባ ኣምፅአትለይ ኣላ ማለት እዩ ሕጂ ከምዚ እናገበርኩም ከዓኒ ኣብዛ እናኣተኹም ሰርች ከዓ እቲ ናትኩም ሰርች ሜካኒዝም ስኮፕ ናቱ ክተፅብዎ ትኽእሉ ኢኹም ካልእ ብሳይዝ ከማን ሰርች ክትገብሩ ትኽእሉ ኢኹም እታ ትደልይዋ ዘለኹም ፋይል ሲ ካብ ክንምንታይ ክሳብ ክንምንታይ ሳይዝ ይህልዋ ማለት እዩ በረድያትኩም ኣብዚ ኣቲኹም ከዓ ክትሕብርዋ ትኽእሉ ኢኹም ማለት እዩ ኣብዚ ከምኡ ካልእ ፕሮፐርቲስ ኣሎ ናይ ደርፊ ፎልደር ስለ ዝኾነ ሕጂ በቲ ብጀነረ ብኣርቲስት ብኣልቡም ገለ ገይሩ ከዓ ሰርች ንክገብር የኽእለኩም ማለት እዩ ኣብዚ ዴት ሞዲፋይድ መዓስ ዘቐመጥኩሞ ፋይል እዩ ላስት ይር ዘቐመጥኩሞ ፋይል እንድሕር ኮይኑ ወይ ላስት ይር ዝሰራሕኩሞ ወይ ዝፀሓፍኩሞ ደብዳቤ ክኸውን ክእል ኤቭሪቲንግ ማለት እዩ ኣብዚ ከዓ በቲ ዴት ሞዲፋይድ ከዓ ክደልዩ ትኽእሉ ኢኹም ማለት እዩ ሕጂ እዚ ከዓኒ እቲ ካልኣይ ሜካኒዝም ኣብ ኮምፒውተርና ዘሎ ናይ ሰርች ሜካኒዝም እዩ ከዓ ናይ ግድን ክንጥቀመሉን ክንፈልጦን ዘለና እዩ ሳልሳይ ናይ ሰርች ሜካኒዝም ድማ ኣብ ዝተፈላለዩ ናይ ሴቲንግስ ንኣብነት ኣብ ሴቲንግ እንድሕዳ ኣቲና እቲ ናይ ሴቲንግስ ዊንዶው ከም ዝትሪእዎ ዘለኹም ኣዝዩ ብዙሕ ናይ ካስተማይዜሽን ናይ ኮንፊግሬሽን ነገራት ኣለዎ ማለት እዩ ሕጂ ብዛ ላዕሊ ንሪኣ ዘለናስ ብዛዕባ ቮሊዩም ትብል ኣርእስቲ ዘለዋ የላ እታ ቮሊዩም ሕጂ ኣብ ገሊኡ ኣብቲ ሴቲንግስ እያ ዘለና ኣብ ሲስተም ዝኣተኹም ብዛዕባ ሳውንድ ከም ዘሎ እዩ ዝነገረኩም ዘሎ ሕጂ ኣነ ኣብዚ ሰርች ዊንዶው ኣላ ትሪእዎ ኣለኹም ሕጂ ብዛዕባ ቮሊዩም እንድሕዳ ኣጃስት ክገብር ደሊ ናይ ኮምፒውተር ኣብዚ ቮሊዩም ኢለ ንኣብነት እንድሕር ፅሒፈ ኣብዚ እቲ ሰርች ሪዛልትስ የምፃልይ ኣሎ ማለት እዩ ትሪእዎ ኣለኹም ቼንጅ ቮሊዩም ሌቨል ኦዲዮ ሴቲንግስ ካልእ ነገራት ኣብዚ የምፃልይ ኣሎ ኣብዚ ሰሌክት ገይረ ከዓኒ ኢሚዲየትሊ ናፍታ ፔጅ ናታ ከዓ ይወስደኒ ማለት እዩ ሕጂ እቲ ናይ ኮምፒውተር ኦዲዮ ሌቨል በዚ ገይረ ኣጃስት ክገብሩ ከዓ ይኽእል ማለት እዩ ሕጂ እዚ ከዓኒ ሓደ ጥቕሚ ማለት እዩ ስለዚ እቲ ናይ ሰርች ሜካኒዝም ኣብ ኮምፒውተርና ዘሎ ብዝግባእ ክንጥቀመሉ ክንክእል ኣለና ናቪጌሽን ፔን ኣብ ፋይል ኤክስፕሎረርና ምስኣተና ንረኽቦ ብፀጋማይ ወገን እንሪኦ እዚ ፓነል እዚ ማለት እዩ እዚ ፔን እዚ ትሪኦ ዘለኹም ናቪጌሽን ፔን ኢልና ንፅውዖ ዝኽእሉ ማለት እዩ እዚ ናብ ዝኾነ ክንከይድ ንሕዳ ደሊና በዚ እናገበርና ኢና ንኸይድ ሕጂ ንከምዚ ዓይነት ንናቪጌሽን ዝጠቕመና እዚ ናቪጌሽን ፔን ንሕጂ ነዚ ናቪጌሽን ፔን ኣበይ ኣቲና ንረኽቦ ኣብዛ ቪው ትብል ኣላትና ትሪእዋ ዘለኹም ኣብዛ ቪው ምስኣተና ብፀጋም ወገን ናቪጌሽን ፔን ትብል ኣላትና ሕጂ ኣብዚኣ ኣርዋላ ክሊክ ምስ ገበርኩዋ ናቪጌሽን ፔን ሕጂ ኦን ስለ ዘሎ ኣብዚ ይረአየና ኣሎ ከጥፍኦ እንድሕዳ ደልየ ነዚኣ ኣንቼክ ገብራ ማለት እዩ ትሪእዎ ኣለኹም ሕጂ ናቪጌሽን ፔን ጠፊኡ ኣሎ ማለት እዩ ሓደ ሓደ ግዜ ከምዚ ኢሉ እንድሕዳ ጠፊኡኩም ኣብዚኣ ኣቲኹም ነዛ ናቪጌሽን ፔን ትብል ዘላ ኦን ትገብርዋ እቲ ናቪጌሽን ፔን ከዓ ይመፀልኩም ማለት እዩ ካልእ ኣብታ ናቪጌሽን ፔን ካልእ ሴቲንግ እንታይ እያ ዘላትና እዚኣ ሾው ኦል ፎልደርስ ትብል ኣላ ሕጂ ሪእዎ ኣብዚ ዚስ ፒሲ ምስ በልኩም 3D ኦብጀክትስ ዴስክቶፕ ዶኩመንትስ ገለገለ እናበለ ክሳዕ ነትወርክ ኣሎ ምሽ ኣብዚኣ ሾው ኦል ፎልደርስ እንድሕዳ ክሊክ ጌርኩማ ሪእዎ እንታይ ተወሲኸን ዋን ድራይቭ ቲ ፕሮ ዝብል እቲ ናተይ ዩዘር ኣካውንት ኣብዚ ታሕቲ ከዓ እንታይ ተወሲኹ ላይብራሪስ ዝብል ተወሲኹ ኣሎ ኮንትሮል ፓነል ዝብል ኣሎ ሪሳይክል ቢን ሕጂ ናይ ሪሳይክል ቢን ፎልደር በዚኣ ጥራይ ኣቲና ክንከፍታ ንኽእል ኢና ማለት እዩ ኣክንዲ ኣብ ዴስክቶፕና ኣቲና በዚኣ ሪሳይክል ቢን ንኸፍታ ኣው ከለና በዚኣ ክንከፍታ ንኽእል ኮንትሮል ፓነል ክኸፍቶ እንድሕደልየ በዚ ክኸፍቶ ይኽእል እየ ማለት እዩ ናብ ኮንትሮል ፓነል ከዓ ክኣቱ ክእል እየ ኦኬ ሶሪ ከምኡውን ኣብዚ ላይብራሪስ እቲ ላይብራሪስ ናተይ ከዓ ከምዚ ጌርካ ክኸፍቶ ይኽእል እየ ኣብ ኩሉ ኣብዚ እናኣተኹ ክሰርሕ ይኽእል እየ ላይብራሪስ ኣለኒ ካልእ ዝተወሰኸ እንታይ ነገራት ኣሎ እዚ እውን እሱ እዩ ኩዊክ ኣክሰስ ኢልና ንፅውዖ ኣብዚ ዘሎ ኣብዚ እውን ኣሎ ማለት እዩ
ናይ ዋን ድራይቭ እንድሕዳ ጥቀማለይ ካ ዋን ድራይቭ ካ ኣብዚ ለኒ ማለት እዩ ማይክሮሶፍት አካውንት ከድልየኩም እዩ እጂ ከምዝ ገይሩ ካ ካልእ ካ ዘርዚርልና ኣሎ ማለት ከነጥፎ እንድሕደሊና ካ ተመሳሳሊ መንገዲ ዛ ሾው ኦል ፎልደርስ ዘላ መሊስና እንድሕራት ፊና ተን ካልኦት መጽየን ዝነበራ ኩለን ጠፊእና ኣለዋ ማለት እዩ አን ሕጂ ከምዝ ህልዋ ገብረን ይብዚ ካልእ ሾው ላይብራሪስ ዝብል ኣለና ኣብዚኣ ክሊክ እንድሕዳ ገይረ ዛ ላይብራሪስ ትብል ካ ንበይና ክትመጻልና ትኽእል እያ ማለት እዩ ተረዲኩም ኣሎ እዛ ሾው ኦል ፎልደርስ መጥፋያ ዛ ላይብራሪስ ትብል ኣብዚ መጽያላ እጂ ኣብዚ ላይብራሪስ ትብል ዘሎ ዶክመንትስ ኣለኒ ኣው ከለኹ በዝውን ክኸይድ ክእል በዝውን እዚያ ማለት እዩ ተመሳሳሊ እዚያን ተመሳሳሊ ዳርጋ በዚ ኸይድ ክእል ና ሚውዚክ ፎልደር ይካኣቱ ክእል ፒክቸርስ ኣለኒ እዚ ቪዲዮስ ፎልደር ይካኣሎ ማለት እዩ ኦኬ ጂዜን ተን በናቪጌሽን ፔን ክንጥቀመላ ከለና ኣብዚኣ ዘለዋ ሴቲንግስ እየ ማለት ካልእ ኤክስፓንድ ቱ ኦፕን ፎልደር ዝብለና ዘሎ ናብቲ ዝኸፈትናዮ ፎልደር እንታይ ይገብር ማለት እዩ ኣብዚ ኤክስፓንድ እናገበሮ ይኸይድ ማለት እዩ ንኣብነት እዚኣ ዲኤስፒ ትብል ዘላ እንድሕዳ ወይ ከዓ ኣብዚ ራይ ትግርኛ ሚውዚክ እንድሕዳ ከፊተስ ኤክስፓንድ ትገብር ዛ ፎልደር ሲ እናተኸፍተት ትኸይድ የማን ባርያ እንድሕር ከፊተ ሰኻ ትርአየና ኣብዚ ናብቲ ዘዝኣተኽዎ ፎልደር ሲ እንታይ እናገበረ ኸይድ ማለት እዩ ኤክስፓንድ እናገበረ ይኸይድ ማለት እዩ እንድሕዳ እዚኣ expand to open folder ትብል እንድሕዳ ኦን ጌርኩማ ማለት እዩ እዚኣ ሕጃ ተጥፍዋ ትኽእሉ ኢኹም ኩሉቲ ኤክስፓንድ ኣይክገብርኒ ማለት እዩ ከምዚ ስለዚ እዚአን እታ ናይ ናቪጌሽን ፔን ሴቲንግስ ኣብዚ ኣቲና ኩሉ ክንቀያይሮ ወይ ድማ ከንዕርያ ንኽእል ኢና ግን ቀጻሊ እንድሕዳ እዚኣ ተሓቢኣትኩም ከዓኒ በዚኣ ኣቲኹም ከተምፅዋ ትኽእሉ ኢኹም ማለት እዩ